ሰላም ሰላም፣ ከመይ ትኾኑ? ሄቨን እየ ምሳኹም ዘለኹ። ሎሚ ድማ ብዛዕባ ፍቕሪ ኢና ክነዕልል። ምስ እንፈትዎ ሰብ ኮይንና ጥዑም ቃላት ወይ ከዓ ናይ ጥበብ ቃላት ምጥቃም ዘይንኽእል ሰባት ክንህሉ ንኽእል ኢና። ምፍታው ጥራይ እኹል ኣይኮነን። ምስ እንፈትዎ ሰብ ኮይንና ጥዑም ቃላት ወይ ከዓ ናይ ጥበብ ቃላት ዘይንጥቀም እንተኾይንና፣ ነቲ ሰብ እውን ክንከስሮ ንኽእል ኢና። ካባና ሓጎስ ስለ ዘይረክብ፣ ምሳና ዘሕልፎ ግዜ ቁሩብ ኮይኑ፣ ምስ ካልኦት ሰባት ግን ብዙሕ ግዜ ከሕልፍ ይደሊ። እዚ ክኸውን ዘይብሉ እዩ። ሎሚ ምስ ኣፍቀርትኹም ኮይንኩም ትጥቀሙሉ ናይ ጥበብ ቃላት ክንሰምዕ ኢና። ብፍላይ ኣወዳት ክሰምዕዎ ዝደልዩ፣ ካብ በዓልቲ ቤቶም፣ ካብ ኣፍቃሪቶም ምስማዕ ዝደልይዎ ቃላት ክነግረኩም እየ። ኣፍቃሪኽን በዓል ቤትክን ኣጥቢቕክን ትሕዛሉ መንገዲ እዩ። ብደጋዊ መልክዕና ተሳሒቦም፣ ብድሕሪኡ ግን ካባና ዝደልይዎ ጥዑም ቃላት እንተዘይሰምዑ ኮይኖም፣ ቁሩብ ግዜ ምሳና ጸኒሖም ካባና ክርሕቁ ይኽእሉ እዮም። ኣወዳት ክሰምዕዎ ዝደልዩ ቃላት እንተነጊርናዮም፣ ብፍጹም ናብ ካልእ ኣይከዱን እዮም። ምሳና ግዜ ከሕልፉ ይደልዩ፣ ሕጉሳት ድማ ይኾኑ። ስለዚ እዚኦም ቃላት እዚኦም ትጥቀሙ ሰባት ናይ ብሓቂ ፍቑራት ጥራሕ ምስ ትኾኑ፣ እሙናት ናይ ሓዳር መጻምዲ ምስ ትኾኑ ጥራሕ እዩ። ናይ ሓሶት መልሓስ ጥራሕ ከይከውን ተጠንቀቑ። ናይ ሓሶት እንተኾይኑ ንዝተወሰነ ግዜ ክተሐጉስዮ ትኽእሊ ኢኺ። ድሕሪ ቁሩብ ግን ገዲፉኪ እዩ ዝኸይድ። ናይ ብሓቂ ናትኪ ክትገብርዮ ተደሊኺ ጥራሕ እዩ እዚ ቃል እዚ ምጥቃም ዘለኪ። ቀዳማይ፣ ኣወዳት ክሰምዕዎን ክፈልጥዎን ዝደልዩ ነገር፣ ካብቶም ካልኦት ኣወዳት ንዓኺ ፍሉይ ምዃኑ ክትነግርዮ እንከለኺ ብዝብለኪ ነገር ወይ ከዓ ብዝገብሮ ነገር፣ ብሓንሳብ ግዜ ኣብ ተሕልፉሉ ኩሉ ካብ ካልኦት ኣወዳት ፍሉይ ምዃኑ ንገርዮ። ክሳብ ሕጂ ከምኡ ዓይነት ወዲ ርኢኺ ከም ዘይትፈልጢ፣ ኩሉ ነገራቱ ዝተፈለየን ጽቡቕ ምዃኑን ንገርዮ። ነዚ ምስማዕ ይደሊ እዩ። ምሳኺ ክኸውን ከሎ፣ "ብምንታይ ኢኻ ንዓይ መሪጽካኒ? ብምንታይ ኢኻ ትፈትወኒ? ብምንታይ ኢኻ ምሳይ ነዊሕ ክትጸንሕ ትደሊ?" ኩሉ ግዜ እዩ ዘተሓሳስቦ። ካብ ካልኦት ኣወዳት ዝተፈለየን ዝበለጸን ምዃን ብጣዕሚ እዩ ዘሐጉሶ። ኣወዳት ዘይንሪኦ ኮምፒቲሽን ኣብ ውሽጦም ኣሎ። ምስ ኩሉ ወዲ ሓደ ዓይነት ምዃን ኣይደልዩን። ስለዚ ኣብ ኩሉ ዝገብሮ ነገር ተገዲስኪ ብጣዕሚ ዝተፈለኻ ወዲ ኢኻ በልዮ። ብጣዕሚ ድማ ክሕጎስ እዩ። ካልኣይ ድማ ምድናቕ ይፈትዉ እዮም። ኣወዳት ካብ ኣፍቃሪቶም ወይ ከዓ ካብ ሰበይቶም ንኽድነቑ ይፈትዉ። ብጣዕሚ እዮም ዝጸምእዎ። እንተዘይ ኣድኒቕክዮ ከም ዘይትፈትውዮ ኮይኑ ይስምዖ። ስለዚ ንስኺ እቲ ትፈትውዮ ነገር ናቱ ንገርዮ። ሸለል ኢልኪ ሱቕ ኢልኪ ኣይትሕለፍዮ። እቲ ዝመርጸልኪ ክዳን እንተዘሐጉሰኪ ኮይኑ፣ ንኣብነት፣ "ንስኻ ትመርጸለይ ክዳን እኮ ብጣዕሚ እየ ዘድንቖ፣ ካልእ ሰብ ዝመረጸለይ ክኽደኖ ኣይደልን" በልዮ። ብጣዕሚ እዩ ዝሕጎስ። ስለ ስርሑ እውን ናይ ኣድንቖት ቃላት ክሰምዕ ደስ ይብሎ እዩ። ብውልቁ ዝሰርሕ እንተኾይኑ፣ "ብጣዕሚ ኢኻ ጎበዝ፣ ብዙሓት ኣወዳት ክገብርዎ ዘይክእሉ ፈተና ሓሊፍካ ብርእሰ ምትእምማን ትሰርሖም ብጣዕሚ ዝፈትዎ ጎኒ ናትካ እዩ" በልዮ። ተቖጺሩ ዝሰርሕ ተኾይኑ ድማ፣ "ከማኻ ዓይነት ትጉህ ሰራሕተኛ ኣብቲ ትካል ዘሎ ኣይመስለንን፣ ንዓኻ ምርካቦም ዕድለኛታት እዮም" በልዮ። ብጣዕሚ ድማ ክሕጎስ እዩ። ሳልሳይ፣ ክትናፍቕዮ ከለኺ ድማ ደዊልኪ "ንራኸብ ዶ? ይጥዕመካ ድዩ?" ኣይትበልዮ። "ሎሚ ብጣዕሚ እየ ናፊቐካ ዘለኹ፣ ከይረኣኹኻ ክሓድር ኣይክእልን እየ" በልዮ። ብጣዕሚ ደስ ክብሎ እዩ። ብኣኺ ምንፋቑ ከም እትደልዮ ተፈሊጡ ብጣዕሚ ሓጎስን ኩርዓትን እዩ ዝስምዖ። በዓል ቤትኪ ወይ ከዓ ኣፍቃሪኺ ኩሉ ግዜ ክተሐጉስዮ እንተደሊኺ፣ "ንራኸብ ዶ?" ዝብል ቃል ገዲፍኪ፣ "ናፊቐካ ኣለኹ፣ ከይረኣኹኻ ክሓድር ኣይክእልን እየ" በልዮ። ራብዓይ ድማ ኣባኺ ክርእዮ ዝደልዮ ርእሰ ምትእምማን እዩ። ኩሉ ግዜ ብዛዕባ ነብስኺ፣ ብዛዕባ ስራሕኪ፣ ብዛዕባ ቤተሰብኪ፣ ብሓፈሻ ብዛዕባ ኩሉ ነገር ክተዕልልዮ ትኽእሊ ኢኺ። ኣብ መንጎ ዕላልኪ ግን ርእሰ ምትእምማንኪ ክርኢ ይደሊ እዩ። ሓደ ሓደ ድኽመት ዝተሓወሶ ዘረባታት፣ ንኣብነት፣ "ኣነስ እዚ ስራሕ እዚ ኣጽሊእኒ፣ እንታይ እየ ዝገብሮ?" ገለ ዝብሉ ታሕቲ ዝገብሩኺ ዘረባታት ካብ ኣፍኪ ኣይተውጽኢ። ኩሉ ግዜ ብርትዕቲ ምዃንኪ፣ ዝደለኽዮ ከም ትገብሪ፣ ሕልምኽን ራእይኽን ኩሉ ግዜ ብተረርቲ ቃላት ግለጽሉ። ብፍጹም ተስፋ ዘይብልኪ ኮይንኪ ከይትቐርቢ። ምኽንያቱ ኣወዳት ኮንፊደንስ ዘይብላ ጓል፣ ቀልጢፋ ብሞራል ባይታ ትወርድ ጓል ምስኦም ሓቢራ ክትነብር ኣይደልዩን እዮም። ንሶም ዝደልዩ ሓጋዚት፣ ብሓሳብ ተማኽሮም እዮም ዝደልዩ። ደቂ ተባዕትዮ ብዝገርም ብጓል ዝማረኹሉ በተሓሳስባ እዩ። እታ ጓል ብብስለት ትመጣጠኖም እንተኾይና፣ ብፍጹም ክኸስርዋ ዘይደልዩ ጓል እያ ትኸውን። "እዛ ጓል እዚኣ ናተያ፣ ክተምልጠኒ የብላን" ድማ ይብሉ። ስለዚ ንስኺ ተራር፣ ርእሰ ምትእምማን ዘለዋ ምስ ትኾኒ ብኣኺ እዩ ዝኾርዕ። ዝኾነ ሽግር ኣጋጢምኪ መፍትሒ ረኺብኪ ከም ትስዕርዮ ንገርዮ ደኣ እምበር፣ ብፍጹም እዚ ነገር እዚ በቃ ኣኺሉኒ እዩ፣ እዚ ከቢድ እዩ፣ ክሓልፎ ኣይክእልን፣ ንምንታይ እዩ ግን እዚ ኩሉ ሽግር ናባይ ወሪዱ ከይትብሊ። ርእስኺ ዘትሕትን ዘነኣእስን ቃላት ካብ ልሳንኪ ወይ ከኣ ካብ ናይ ቃላት መዝገብኪ ከይተውጽዮ። ካባኺ ክሰምዖ ዝደልዮ ንህይወትኪ ዝጠቕመክን ብርትዕቲ ምዃንክን ንመጻኢ ጽቡቕ ነገር ከም ትገብርን ዝሓሸ ህይወት ከም ትመርሕን ምዝራብ ኣለኪ። እቲ ትብልዮ ስለ ትነብርዮ ጽቡቕ ቃላት ጥራሕ ተጠቀሚ። ሓምሻይ ድማ ከተድንቕዮ ከለኺ ብጣዕሚ ክትጥንቀቕሉ ዘለኪ ነገር በቲ ዝዓደጎ ንብረት፣ ብዛዕባ መልክዑ ወይ ድማ ቅርጺ ኣካላቱ ከይተድንቕዮ። እዚ ተፈጥሮ ዝዓደሎ ወይ ከኣ ብገንዘብ ዘምጽኦ ክኸውን ስለ ዝኽእል ክተድንቕዮ ዘለኪ ኣተሓሳስብኡ እዩ። ትዘናግዕሉ ቦታ ኣመራርጽኡ ንሱ ብገዛእ ርእሱ ዝገበሮ ብናቱ ፍልጠት፣ ጥበብ፣ ብርታዐ ዝገበሮም ነገራት ኢኺ ክተድንቕሉ ዘለኪ። ኣተሓሳስባኻ ብጣዕሚ እዩ ደስ ዝብለኒ፣ ዝተፈለየ ነገር ኣለካ በልዮ። ብጣዕሚ እዩ ዝኾርዕ። ፈጣሪ ዝሃቦ ክተድንቕሉ ከለኺ ድማ መጀመርያ ፈጣሪ ኢኺ ክተመስግኒ ዘለኪ። ሻድሻይ ድማ ክትርስዕዮ ዘይብልኪ ነገር፣ ኣወዳት ኩሉ ግዜ ነንሕድሕዶም ይወዳደሩ እዮም። ዋላ እኳ ኣይዛረቡ፣ ካብ ኩሎም ኣወዳት ዝበለጹ ምዃን ይደልዩ። ስለዚ ኣብ ዝኾነ ቦታ ምስ ዝወስደኪ፣ ቅድሚ ሕጂ ወላ ሓደ ሰብ ናብ ከምዚ ዓይነት ቦታ ወሲዱኒ ኣይፈልጥን፣ ማንም ወዲ ከማኻ ተንከባኺብኒ ኣይፈልጥን፣ ብጣዕሚ ሕጉስ ወዲ ክትገብርዮ ኢኺ። ኣብ ዝኾነ ኣጋጣሚ ብሓንሳብ ኮፍ ኣብ ትብልሉ ንኻልኦት ክብረት ክህብ ክትርእዮ ስቕ ኢልካ ኣይተሕልፍዮ። ብጣዕሚ ጥዑይ ሰብ ኢኻ ግን፣ እዚ ኣብ ካልኦት ዘለካ ሓልዮት ብጣዕሚ እየ ዝፈትዎ በልዮ። ከምኡ ዓይነት ወዲ ካልእ ከም ዘይትፈልጢ ምስ ትነግርዮ ብጣዕሚ እዩ ዝሕጎስ። ቀዳማይ ከም ዝኾነ ኮይኑ እዩ ዝስምዖ። ንዑ ቀዳማይ ተጌርክዮ ድማ ናቱ ቀዳመይቲ ክትኮኒ ኢኺ። ሻብዓይ ድማ ንዝገበረልኪ ነገር፣ ንዝጋበዘኪ ነገር፣ ንዝሃበኪ ሓሳብ ኩሉ ምምስጋን ከይትርስዒ። ኣወዳት ምስጋና ምስ ንህቦም ብጣዕሚ ንነብሶም ጽቡቕ ስምዒት ይህቦም። ምሳኺ ኣጸቢቖም እዮም ዝጠብቁ። እዞም ቃላት እዚኦም ምስማዕ ንዓኺ ኣድላዪ ምዃኖም ከም ዝስምዖም ስለ ዝገብሮም ካባኺ ክፍለዩ ኣይደልዩን። ብጣዕሚ ሕጉሳት ይኾኑ። ዝገበረልኪ ነገር፣ ዘዕለለኪ ዕላል፣ ንዝሃበኪ ንእሽተይ ሓሳብ እውን ይኹን ስቕ ኢልኪ ኣይትሕለፍዮ፣ ኣመስግንዮ። ኣብ ገለ ቦታ ወሲዱ ስለ ዝጋበዘኪ፣ ዝኾነ ህያብ ስለ ዝሃበኪ ግቡኣይ እዩ ኢልኪ ኣይትሕሰቢ፣ ኣመስግንዮ ኢኺ። ምስጋና ተወሳኺ ክገብረልክን ንዓኺ ምግባሩ ድማ ብጣዕሚ ከም ዘሐጉስ ይገብሮ። ስቕ ኢልኪ ትቕበሊ ተኾይንኪ ግን ነብሳ ትፈቱ፣ ናይ ጥቕሚ ጥራሕ ከም ዝኾንኪ ኮይኑ ይስምዖ። እንተ ተመስግንዮ ኮይንኪ ግን ተወሳኺ ነገር ንዓኺ ንምግባር ብዝበለጸ ንዓኺ ንምሕጓስ ይደሊ። ጥዑይ ወዲ ክትገብርዮ ኢኺ። ስለዚ ኣፍቃሪኺ፣ በዓል ቤትኪ ብጥበብ ምሓዝ ፍለጥሉ። ንሕና ኣዋልድ በላሕቲ ክንከውን ኣለና። ኣወዳት ክሰምዕዎ ዝደልዩ፣ ክርእይዎ ዝደልዩ ጽቡቕ ነገር ምፍላጥ የድልየና።